ወትሩ ተሓጓስን ፍሽኽታን ኣብ ገጻ ይዝንበብ ነቲ ብሩህ ገጻ ፍሽኽታ እዩ መሊሱ ዘድምቆ ንሳውን ወትሩ ሕጉስት ምዃናያ እትገልጽ እትላበሶም ገጸ ባህርያት ድማ ብልክዕ ስለ እተምጽኦም ኣብ ሃገርና ካብተን እንመካሓለን ተዋሳኢት እያ ሳሮን በረኸት ሳሮን ካብ ኣቦኣ ኣቶ በረኸት ምሕረት ኣብን ካብ ኣዲኣ ወይዘሮ ኣልጋነሽ ተኽለን ብ1987 ኣብ 4 ኣስመራያ ተወሊዳ ብድሕሪኡ ምስ ስድራ ቤታ ናብ እምባጋልያኖ ምስ ቀየሩ መባእታ ኣብ ቤት ትምህርቲ ሓመድ ድሪስ ዓዋተ ማእኸላይ ደረጃ ኣብ ቤት ትምህርቲ ሓድነት ካልኣይ ደረጃ ድማ ኣብ ቤት ትምህርቲ ባርካ ተማሃረት ይወደቅ ሰባት ብቐሊሉ ተጸላዊዩ እቲ ሓደ ካብቲ ቅድሚኡ ዝነበረ እቲ ካልኣይ ካብ ቀዳማይ እናተማለሉን እናተጸላለውን ይቕጽሉ ብሓንሳብ ተምስን ትውዕልን እንተደኣ ኾንካ ክትጸላሎ ዘሎ ተኽእሎ ዓብዩ ሳሮን እምበር ካብተን ቅድሚያ ዝነበራ ሓያሎ ስነ-ጥበባውያን ሃገርና ጽልዋን ፍቕሪ ተዋስኦን ትዕዝብቲ ፊልምታትን ክሓትራ ኽኢሉ እዩ ሳሮን ኣብ ስነ-ጥበብ ክትሳተፍ ሙሉእ ድሌት እኳ እንተነበራ ኣብቲ ፈለማ ግን ምዝ ኩሉ ናይ ምውሳድ ድሌታታ ቀልጢፉ ክሰልጣ ኣይካለን ድሓር ግን ስነ-ጥበብ ባዕላ ናብ ዱርክኽት ቤታ ብምዝዋር ሳሮን ብመንገዲ ባህራም ተፈርን ሰሎሞን ፀሃይን ናይ ምውሳዕ ዕድል ተኸፍተላ ንሳ ድማ ዓይና ከይሓሰየት ወዓል ሕደር ዘይብሉ ሕራይ በለት እታ ናይ ፈለማ ፊልም ዝተዋስእታ ድማ ስኮሜሳ ትብል ከም ዝኾነት እዩ ዝፍለጥ ሳሮን ፈለማያ ብምንባሩ ክትብርታዕ እኳ እንተተራየት ድሓር ግን ብሓገዝ መሳርሕታ እናተደገፈት ነቲ ናይ ስነ-ጥበብ ሞያ ከተዕብዮ ጀመረት ትሕዝቶ ናይታ ፊልም ብዛዕባ ኣብ መንጎ ተምሃሮ ብትምህርቲ ዘሎ ውድድር እተንጸባርቕ ኮይና ሳሮን ቀንዲ ጠባያ ሒዛ ተዋሲኣ ንሓደ ስራሕ ወይ ድማ ውሽጣዊ ድፊትን ድርኺትን ዝሓተት ሞያ ንኽትዕወተሉ ዘኽእል ቀንዲ ምስጢር ፍቕሪ እዩ ሳሮን ድማ ነዚ ሞያዚ ብዘይ መጠንያ እተፍቅሮ ምኽንያቱ ሓደ ተዋሳይ ዝሓልፎም ስቅያት ቀለልቲ ኣይኮኑን ሳሮን ድማ ብወገና ነዊሕ ሰዓታት ኣብ ልምምድን ጻዕርን ተተኺላ ድቃስ ተሓሪማ ዝተዋሃባ ገጸ ባህሪ ክትላበስ ሰፊዕዮ ክትሃንጽ እንከላ እቲ ኣብ ሞያ ዘለዋ ፍቕሪ እዩ ዝበርሃልካ ሳሮን ንኽትሰርሕ ክትብገስ እንከላ ድሌታ ዘንቀሎ ተበግሶ እምበር ካልእ ዝሓዘቶ ኣይነበራን ድሌት ኩሉ ግዜ ናብ ተበግሶ ይዝመርሕ ተበግሶ ክገብር ናይ ምባል ድርኺት የፈልፍል ንኽትገብር ራእይታት ኣብ ቅድሚኻ ተቐምጥ ንራእይታትካ ከተርክቦም ድማ ብዝካለካ ትጽዕር ምስ ትጽዕር ድማ ዓወት ክትግዘም ምዃንካ ፍሉጥ ይኸውን ምስጢር ዓወት ሳሮን እምበር እዚ ነይሩ እታ ፊልም ድሕሪ ዝተኸፍለላ ገዚፍ ጻዕርኻ ተዛዚማ ኣብ ሲኔማ ተራእየት ሳሮን ሓጎሳት ጥርስ በጽሐም ፍናን ደሪባ ኸኣ ንኻልኦት ስራሓት ተዳለወት ካብዚ ቐጺላ ሳሮን ኣብ ቀይሕ ርግቢትን ሳራን ዝብላ ናይ ተፈሪ ፊልምታት ተዋስአት እታ ዝያዳ ምስ ህዝቢ ዘላለየታ ተኸታታሊት ናይ ቲቪ ድራማ ግዳያ ካብታ ድራማ ቐጺላ ኸኣ ኣብ ግራት ፈረቓ ግርደት ዘራጊቶ ንብዓተይ ቀለመይ ዓረም ሓንቲ መዓልቲ ሽላ ከተማ ማንታ ውርሻ ትዕግስቲ ኣቕላስያ ከምኡውን ኣብ ተኸታታሊ ቲቪ ፊልም ህይወት ግዳይ ወይ ሰብ ደቀይ ወዘተን ሳሮን ብድምር ኣብ ልዕሊ 70 ፊልምታት ሃገርና ተዋሲኣያ ዛዚማም ፍቕሪ ጥበብን ጉዕዙን ብቐሊሉ ዝገድፍ ኣይኮነን ብንውስካ እተጥርዮም ዝተፈላለዩ ሞያታት ድማ ክሳብ ብርኪ ዝጠልም ምሳኻዮም ዝነብሩ ልክዕ ከም ሓደ በሰላ ኣብ ሰውነትካ ምዝህልወካ ንዘለዓለም ዘይሃስስ ብፍላይ ሞያ ስነ ጥበብ ካብ ኣእምሮኻ ብቐሊሉ ዝሃስስ ኣይኮነን ገሌና ሰባት ናይ ሓደ ስራሕ ሞያውያን ክንከውን እንከለና ገሌና ድማ ኣፍቀርቲ ናይቲ ሞያ ጥራይ ክንከውን ንኽእል ብልክዕ እንተመጺና ግን ካብቶም ሞያውያን እቶም ኣፍቀርቲ ወይ ተኸተልቲ ኢና ንበዝሕ ኣብዚ ኣጋጣሚ እዚ ገሊኦም ኣፍቀርቲ ብምሕር ተምሳጥ ናብቲ ዝስሕቦም ሞያ ኣዝዮም ቀሪቦም ንሪኦም ስምዒቶም ተዓዚቦም የውፅኡ ጥራይ ዘይኮነ እንተወሓደ ንእሽቶ ኣበርክቶ እውን ይህልዎም ነዚ ክግለጽ ፀንሐ ሓሳባት ዘራጉድ እምበር ካብቶም እንኾርዓሎም ስነ-ጥበባውያን ሃገርና ዝኾነት ሳሮን እያ እቲ ምንታይ ሳሮን ኣብ ኤርትራ ኾነ ካብ ኤርትራ ወጻኢ ናብራን ሓዳርን ኣጣሚራ ይኣኽለን ከይበለት ኣብ ዓውደ ስነ-ጥበብ ብቐጻልያ እጃማ ተበርክት ዘላ ካብዘን ፊልምታት ሳሮን ንህዝቢ ብቐንዱ ዘፍለጣ ተኸታተልቲ ፊልምታት ግዳይን ህይወትን ክኾና እንከለዋ
እተን ብደረጃ ሃገርን አህጉርን ኣዝዩ ብሉጽ ደረጃታት ዘመዝገባ ትዕግስትን ኣቕላስያን ድማ ካብተን ፍናን ዝሃብኣ ስራሓትን ኣብ ፊልም ህይወት ሳሮን ከም ቲቲ ብምዃንያ ትዋሳእ ቲቲ ፍቕሪ ዓይና ዓሚቱ ኣርሒቓ ከም ዘይትሪ ገይርዋ ግዳይ ፍቕሪ ስለ ዝኾነት ከዓ ካብቲ ሽግር ንምህዳም መመሊሳ ኣብ ዕሽነት እያ እትወድቕ ኣብ መወዳእቱ ከዓ ብሞት ህይወታ ይዛዘም ሳሮን ኣብ ሞያ ምውሳድ ጽልልቲ ምስኪን ፈቃር ዕዋላ ስነ ስርዓት ዘለዋ ተማሃሪት ኣላይ ስድራ ብድዕኛ ወዘተ ዳርጋ ኩሉ ገጸ ባህርያት ሒዛ ተላቢሳቶ እያ እዚ ድማ መርኣያቲ ውሕልል ዓቕማ ዘመስከሮ ምዃኑ ዘጠራጥር ኣይኮነን ፊልም ሓደ ካብቲ ቀንዲ ጸላዊ ሓይሊ ዘለዎ ኣካል ስነ ጥበብ እዩ ንተዓዛቢዩ ድማ በቶም ዝህነጹ ገጸ ባህርያት ዝተፈላለየ ተምሳጥን ጽልዋንዩ ዝሕድር ብፊልምታትን ድራማን ኣቢልካ ዝተፈላለየ መልእኽታት ከተሕልፍን ክትኩስኩስን ዝከኣል እዩ ደቂ ሰባት ዝያዳ ተኻለ ነገራት ብመልክዕ ፊልም ኣቢልካ እትሕልፎ መልእኽታት ብዝያዳ ኣብ ርእሶም ይሰፍር እዚ ስለ ዝኾነ እቲ ሓቂ ድማ ሳሮን ኣብተን ዝሰርሐትለን ፊልምታት እትላበሶም ገጸ ባህርያት ወትሩ ተሰከርቲ እዮም ናይ ሳሮን መርኣያ ዞም ብሉጻ ስራሕታ ኣብ ኤርትራ ኾነ ዩጋንዳ ዓብስምን ስነ ጥበባዊ ዕዮታትን ምስ መድረኽ ስነ ጥበብያ ተርኢ ዘላ ኮኸብ ስነ ጥበባዊት ሃገርና ዝኾነት ሳሮን ኣብ ተዋስኦ ጥራይ ከይተሓፅረት ኣብ ብርክት ዝበሉ ክሊፓትን ናይ መዋዓውዒ ትካላትን ብዙሕ ሰሪሓ እያ ሓዳርን ስደትን ኣጣሚራ ከዓ ክሳብ ሕጂ ኣብዚ ሞያ ብምህላዋ እቲ ተወፋይነታ ዝምስክሮ ሓቂ እዩ